ሰዓት 9 ኮይኑ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ኣምሲኹም? ንሎሚ ረቡዕ 10 ሰነ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ፊልሞን ዞሜ። ብቐንዲ ርእስተ ዜና ፍላም። ፕረዚደንት ኢሳያስ ኣፈወርቂ ኣብ ኣፍረይትን ወሃብቲ ኣገልግሎትን ትካላት ዑደት ፈጺሙ። ኤርትራን ግብጽን ዝምድናታተን ኣብ ኩሉ መዳያት ንምድንፋዕን ሓባራዊ ጸጥታ ክሰርሓን ተሰማሚዐን። ዓለም ለኻዊ መዓልቲ ድሕነት መግቢ ተዘኪራ። ኣሜሪካን ኢራንን ሰፊሕ ምልውዋጥ መጥቃዕትታት ከም ዘካየዳ ተቓሊሑ። ህንዲ ንፈለማ እዋን ኣብ ዕጥቂ ምክልኻላ ኒኩለሳዊ ጽዋር ከም ዘዋፈረት ተገሊጹ። ፓኪስታን ኣብ ሉዓላዊ ግዝኣት ሃገሩ ደብዳብ ነፈርቲ ከም ዘካየደት መንግስቲ ኣፍጋኒስታን ከሲሱ። ዝርዝር ዜና። ካብ ሰንበት 7 ሰነ ኣብ ግብጺ ወግዓዊ ዑደት ዝፍጽም ዘሎ ፕረዚደንት ኢሳያስ ኣፈወርቂ ትማሊ ኣብ ኣፍረይትን ወሃብቲ ኣገልግሎትን ትካላት፣ ሎሚ ድማ ኣብ መስርሕ ህንጸት ኣብ እትርከብ ሓዳስ ርእሰ ከተማ ዑደት ፈጺሙ ኣሎ። ልኡኽ ሚኒስትሪ ዜና ጳውሎስ ነታባይ ተወሳኺ ጸብጻብ ኣለዎ። እግረ መስቀል ገረዝጊሄር ከቕርቦ እዩ። ኣብ ግብጺ ወግዓዊ ምብጻሕ ዝፍጽም ዘሎ ፕረዚደንት ኢሳያስ ኣፈወርቂ ትማሊ 9 ሰነ ኣብ ኣፍረይትን ወሃብቲ ሎጂስቲካዊ ኣገልግሎትን ትካላት ዑደት ኣካይዱ። እቲ ካብ ከተማ ካይሮ ኣብ ዙርያ 150 ኪሎ ሜትር ናብ ዝርከባ ትካላት ዝተኻየደ ዑደት፣ ትካል መፍረ መድሃኒት ጂቶ ፋርማ፣ ቁጠባዊ ዞባ መትረብ ስዊዝ፣ ፋብሪካታት ሓጺንን ሲሚንቶን፣ ኮርፖሬሽን መሰረታዊ ኢንዱስትሪ ግብጺ፣ ከምኡውን ወደብ ዒን ኣሱኽና ዘጠቓለለ ነይሩ። ኣብቲ ዑደት ዝተረኽቡ ሰብ መዝን ኣካየድ ስራሕ ናይተን ትካላትን ብዛዕባ ዕላማታተን፣ ራእየን፣ ቁጠባዊ ኣገዳስነተን፣ ዓጢቐንኦ ዘለዋ ቴክኖሎጂ፣ ዓይነትን መጠንን ምህርተንን ዝምልከት ብምስልን ተንቀሳቐሲ ስእልን ዝተኻየደ ሰፊሕ መብርሂ ድሕሪ ምሃብ፣ ምስ ኤርትራ ንምትሕብባርን ብሽርክነት ንምስራሕን ከምኡውን ኣብ ምምዕባል ዓቕሚ ሰብን ምስግጋር ፍልጠትን ቴክኖሎጂን ኣበርክቶ ክገብሩ ዘለዎም ቅሩብነት ገሊጾም። እተን ዝተበጽሓ ትካላት ኣብ መፍረ ዝተፈላለየ ዓይነት መድሃኒት፣ ኣብ ምምስራሕ ብቴክኖሎጂ ሮቦት ዝተደገፈ ጽላታት ጸሓያዊ ጸዓት፣ ንህንጻን ካልእ መዓላን ዘገልግል ሓጺንን ቸመንቶን፣ መፍረ ኬሚካላዊ ድኹዒ፣ ከምኡውን ምውዳድ ትሕተ ቅርጺ ወደባትን ኣገልግሎት ሎጂስቲክስን ዝነጥፋ እየን። ሎሚ ድማ ፕረዚደንት ኢሳያስ ኣብ መስርሕ ህንጸት ንእትርከብ ሓዳስ ርእሰ ከተማ በጺሑ። ኣብ ዑደቱ ፕረዚደንት ኢሳያስ ንሚኒስትርታትን ካልኦት ኣካላት መንግስትን ዝተሰርሐ ህንጻታት፣ ባህላውን ስነ ጥበባውን ንጥፈታት ዝካየደሉ ዘመናዊ ኣዳራሻት፣ ትካላት ማሕበራዊ ኣገልግሎት፣ ቦታታት እምነት፣ ሆቴላትን መንበሪ ኣባይትን ምስናይ ትሕተ ቅርጽን ዓጢቕዎ ዘሎ ቴክኖሎጂን ኣብ ዝተዓዘበሉ ብኣካየድቲ ስራሕ መብርሂ ተዋሂብዎ። ኣብቲ ኣጋጣሚ ፕረዚደንት ኢሳያስ ምስቶም ኣካየድቲ ስራሕ ብዛዕባ እቲ ዝተሰርሐን ኣብ መስርሕ ዝርከብን ትካላትን መንበሪ ኣባይትን ከምኡውን ክግበር ብዛዕባ ዝከኣል ምትሕብባርን ምትሕግጋዝን ሓሳብ ተለዋዊጡ። እዚ ከምዚ ኢሉ እንከሎ፣ ኤርትራን ግብጽን ዝምድናታተን ኣብ ኩሉ መዳያት ንምድንፋዕን ንሓባራዊ ጸጥታ ክሰርሓን ሎሚ 10 ሰነ ብዘውጽኦ ሓባራዊ ጋዜጣዊ መግለጺ ተሰማሚዐን። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሚኒስተር ጉዳያት ወጻኢ ግብጺ ዶክተር በድር ዓብደልዓጥን ሎሚ ድሕሪ ዘካየድዎ ርክብ ኣብ ዝሃብዎ ሓባራዊ ጋዜጣዊ መግለጺ፣ ንታሪኻውን ሕውነታውን ዝምድናታት ኤርትራን ግብጽን ከምኡውን ፕረዚደንት ኢሳያስ ኣፈወርቅን ፕረዚደንት ዓብደልፈታሕ ኣልሲሲ ብ8 ሰነ ኣብ ካይሮ ንዘካየድዎ ሰፊሕ ዘተ ብምጥቃስ፣ ኣብ ጽላታት ዕደና፣ ትሕተ ቅርጺ፣ መጓዓዝያ ባሕርን ምትእስሳር ወደባትን፣ ምምዕባል ወደባት ኤርትራ ብፍላይ ከኣ ዓሰብ፣ ባጽዕን ማርሳ ፋጥማን፣ መፍረ መድሃኒት፣ ህንጸት መንበሪ ኣባይቲ፣ ከምኡውን ንክልቲኤን ሃገራት ብመሬት፣ ባሕርን ባቡር ምድርን ንምትእስሳር ኣብ ስምምዕ ከም ተበጽሐ ኣረጋጊጾም። ኣብቲ ኣጋጣሚ ግብጺ ምሉእ ደገፋ ንሉዓላውነት፣ ሰላምን ርግኣትን ኤርትራ ኣረጋጊጻ። ኣብ ጸጥታ ቀይሕ ባሕርን ዞባዊ ጉዳያትን ድማ ፕረዚደንት ኢሳያስን ፕረዚደንት ኣልሲስን ሉዓላውነትን ግዝኣታዊ ሓድነትን ሃገራት ዘኽብር መትከላት ኣህጉራዊ ሕጊ ብጥብቂ ክኽበር ኣዝዩ ኣገዳሲ ምዃኑ ከም ዝተሰማምዑ ብምጥቃስ፣ ሃገራውያን ትካላት ዓንዲ ሕቖ ርግኣትን ምዕባለን ስለ ዝኾና፣ ኣብ ዝኾነት ሃገር ንምሕያለን ምስራሕ ኣገዳሲ ከም ዝኾነ ገንዚቦም። ሚኒስተር ዑስማንን ሚኒስተር በድርን ኣብ መወዳእታ፣ ኣብ መንጎ ሰበ ስልጣን ኤርትራን ግብጽን ኣብ ኣስመራን ካይሮን ዝግበር ርክባት፣ ከምኡውን ኣብ ዞባውን ኣህጉራውን መድረኻት ዝህሉ ምውህሃድ ከም ዝቕጽል ኣረጋጊጾም። 7 ሰነ ዓለም ለኻዊ መዓልቲ ድሕነት መግቢ ኣብ ኣስመራ ንመበል ራብዓይ ግዜኣ ተዘኪራ ውዒላ። ካብ ህዝባዊ ርክባት ሚኒስትሪ ሕርሻ ንዝበጽሐና ጸብጻብ ኣርሴማ ኣስመሮም ከተቕርቦ እያ። 7 ሰነ ዓለም ለኻዊ መዓልቲ ድሕነት መግቢ፣ ካብ ብድሆታት ናብ ፍታሕ፣ ውሑስ መግቢ ኣብ ኩሉ ብዝብል ቴማ ብ9 ሰነ ኣብ ኣስመራ ተዘኪራ። ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ሚኒስትሪ ሕርሻ ኣቶ ተኽለኣብ ምስግና ኣብቲ ኣጋጣሚ ኣብ ዘስምዖ ቃል፣ ደቀቕቲ ተህዋስያንን ብከላ ኬሚካላትን ዝጠንቆም መግቢ ወለድ ሕማማት ኣብ ሃገርና እውን ከም ዝረኣዩ ጠቒሱ፣ ብሰንኪ ዘይግቡእ ኣጠቓቕማ መድሃኒታት ብቑሊ ኣብ ኣሕምልትን ፍረታትን ዝስዕብ ብከላ መግቢ ቆላሕታ ክወሃቦ ከም ዝጸንሐ ብምሕባር፣ መግቢ ወለድ ሕማማት ሰፊሕ ማሕበራውን ቁጠባውን ሳዕቤናት ስለ ዘስዕብ፣ ንምውጋዶም ብዕቱብ ይስራሕ ምህላዉ ኣብሪሁ። ኣቶ ተኽለኣብ ወሲኹ፣ ኣብ ኤርትራ ተራን ሓላፍነትን ናይተን ኣብ ቁጽጽር መግቢ ዝነጥፋ ሚኒስትሪታት ንምንጻር፣ ከምኡውን ዝያዳ ውህደት ንምፍጣር ዘኽእል ህላወ ሃገራዊ ፖሊሲ ወይ ሃገራዊ ኣዋጅ መግቢ ንምድላው ተበግሶታት ክውሰዱ ጀሚሮም ምህላዎም ሓቢሮም። ወኪል ዓለማዊ ውድብ መግቢ ኣብ ኤርትራ ሚስ ኣሬላ ግሌኒ ብወገና፣ ድሕነት መግቢ ካብ ግራት ጀሚሩ ኣብ ምኽዛን፣ ምጉዕዓዝ፣ ዕዳጋ፣ ሓረስቶትን ተጠቀምትን ኩሎም በብመዳዮም እጃሞም ከበርክቱሉ ዝግባእ ዓውዲ ምዃኑ፣ ቁጽጽር ድሕነት መግቢ ንምዕዋት ድማ ሓያል ውህደት ዝምልከተን ኣካላት ከም ዘድሊ ኣዘኻኺራ። ኤርትራ ድሕነት መግቢ ንምርግጋጽ ኣብ እተካይዶ ንጥፈታት ደገፍ ውድብ ጥዕና ዓለም ከም ዘይፍለያ ዘረጋገጸት፣ ንቤት ጽሕፈት ውድብ ጥዕና ዓለም ኣብ ኤርትራ ወኪላ ቃል ዘስምዐት ዶክተር ኣሰፋሽ ፍስሃየ፣ ኣብ ዓለምና 866 ሚልዮን ሰባት ብሰንኪ ብከላ መግቢ ከም ዝሓሙ፣ 1.5 ሚልዮን ድማ ዓመታዊ ከም ዝሞቱ ብምግላጽ፣ ድሕነት መግቢ ዓቢ ቆላሕታ ዘድልዮ ጉዳይ ምዃኑ ኣስሚራትሎም። ኣብቲ ኣጋጣሚ ብዛዕባ ድሕነት፣ ተመክሮን ስትራተጂያዊ መፍትሒታትን ሕርሻዊ መግቢ፣ ኣብ ዕለታዊ መነባብሮና ዘጋጥም ብከላ መግብን መፍትሒኡን፣ ተራ ሚኒስትሪ ጥዕና ኣብ ምውሓስ ድሕነት መግቢ፣ ጥዕናን ድሕነትን ተጠቀምቲ ብትካል ደረጃ ሀ ኤርትራ ዝወሃብ ኣገልግሎታት ዝብሉ ኣርእስታትን ካልኦትን መጽናዕታዊ ወረቓቕቲ ቀሪቦም። 7 ሰነ ዓለም ለኻዊ መዓልቲ ድሕነት መግቢ ብደረጃ ዓለም ንሻምናይ ግዜ፣ ኣብ ኤርትራ ድማ ንራብዓይ ግዜኣ እያ ትዝከር ዘላ። ኣብ ሸሞንተ ምምሕዳራት ከባቢ ንኡስ ዞባ ዓዲ ተከሌዛን ንቕሓትና መርሓና ኣብ ትሕቲ ዝብል ቴማ ክካየድ ዝቐነየ ቅነ ባህላውን ስነ ጥበባውን ውድድራት ሃማመተ ብ8 ሰነ ተዛዚሙ። እቲ ውድድራት ኣብ ድራማ፣ መዝሙር፣ ትልሂት፣ ግጥሚ፣ ፋሽን ሾው፣ ደርፊ፣ ምህዞን ሰንዓን ዘተኮረ ምንባሩ ካብቲ ቦታ ዝበጽሐና ሓበሬታ ኣረዲኡ። ዕላማ ናይቲ መደብ ንጥፈታት ሃማመተአን ውዳበ መንእሰያትን ኣብ ምምሕዳር ከባቢታት ወሪድካ ንምስፍሑን ኣፍልጦ ከም ዝዓቢ ንምግባርን ምዃኑ ዝገለጸ ሓላፊ ሃማመተአ ንኡስ ዞባ ዓዲ ተከሌዛን መንእሰይ ንርኣዮ ረዘነ፣ ኣብ መንጎ ሽዱሽተ ምምሕዳራት ከባቢ ተሓጺሩ ንዝጸንሐ ንጥፈታት ናብ ሸሞንተ ምምሕዳራት ከባቢ ክብ ምባሉ ንተሳተፍትን ኣለይቲ መደብን ድሕሪ ምምጓስ፣ እተን ዘይሳተፋ ዘለዋ ምምሕዳራት ከባቢታት ነቲ መደብ ክስዕብኦ ጸዊዑ። ኣመሓዳሪ ንኡስ ዞባ ዓዲ ተከሌዛን ሌተናል ኮሎኔል የማነ መብራህቱ ብግዲኡ፣ እቲ መደባት መሃርን ኣዘናጋዕን ከም ዝነበረ ጠቒሱ፣ እቲ መደብ ዕዉት ንክኸውን ንዝሰርሑ ኣባላት ድሕሪ ምምስጋን፣ ኣብ መንጎ ምምሕዳራት ከባብን ኣብያተ ትምህርትን ከባቢታትን ቤት ትምህርትታትን ዘሎ ዝምድና ክሕይል ጸዊዑ። ኣብ መወዳእታ፣ ብውልቅን ምምሕዳር ከባብን ንዝተዓወቱ ሽልማት ተዋሂቡ። ውዳበ ግዱሳት ሲቪል ሰራሕተኛታት ንኡስ ዞባ ደቀምሓረ ኣብ መበል 39 ዙርያ ሃገራዊ ኣገልግሎት ናብ ሳዋ ንዝብገሱ ተምሃሮ 11 ክፍሊ ኣብ ምውርራስ ቅያታት ገድሊ ዘተኮረ መደብ ዋርሳ ወዲቦም። እቶም ተምሃሮ ናብቲ ሓያል ርብርብ ዝተኻየደሉ ቦታታት ማይ ዕዳጋ፣ ዓዲ ጎልጎል፣ ትኹልን ውጡሕን እግሪ ጉዕዞ ብምክያድ፣ ብሰብ ውዕሎ ዛዛሚ ኲናት ግንባር ደቀምሓረ ብዝተዋህበ ኣብቲ ቦታታት ንዝተፈጸሙ ቅያን ጅግንነትን ዝትርኽ መግለጺታት፣ ግንባር ደቀምሓረ በሪ ናጽነት ኤርትራ ዝረሓወ እምኒ ኩርናዕ ዓወት ህዝባዊ ግንባር ምንባሩ፣ ኣብቲ ደማዊ ኲናት ዝካየደሉ ዝነበረ ዓድታት ዝነብር ህዝቢ ድማ ብሞራልን ስንቅን እናደገፈ ኣብ ምዕዋት እቲ ገድሊ ልዑል ኣበርክቶ ከም ዝነበሮ ተገሊጹ። ታሪኽ ናብ ወለዶታት ምትሕልላፍ ተራ ናይ ወለዲ ጥራይ ክኸውን ከም ዘይግባእ ዘዘኻኸረ ካብ ወደብቲ ናይቲ መደብ መምህር ዮናስ ገብረሂወት፣ ብፍላይ ኣብያተ ትምህርቲ ጎኒ ጎኒ ኣካዳሚያዊ ትምህርቲ ተምሃሮአን ሕሉፍ ታሪኽ ህዝቦምን ሃገሮምን ዝወርስሉ ኣጋጣሚታት ክውድባ ተሓሳሲቦም። ተምሃሮ ብወገኖም እቲ መደብ ዘሕብን ታሪኽ ህዝቢ ኤርትራን ንስለ ናጽነት ዝተኸፍለ ዋጋን ብዕምቆት ንኽፈልጡ ልዑል ድርኺት ከም ዝፈጠረሎም ብምሕባር፣ ተመሳሳሊ መደብ ብቐጻሊ ክውደብ ጸዊዖም። ኣመሓዳሪ ንኡስ ዞባ ደቀ ምሓረ ኣቶ የማነ ኣበራ ብወገኑ፣ ማዕረ ማዕረ እቲ ብመጽሓፍን ሰነዳዊ ፊልምታትን ሕሉፍ ታሪኽና ንምስናድ ዝግበር ጻዕርታት፣ ብኣርካናት ሰብ ውዕሎ ዝግበር ናይ ምዝንታው ተበግሶታት ኣብ ወረስቲ ፍሉይ ጦብላሕታን ዝኽርን ስለ ዘስርጽ ብዝያዳ ክድፋኣሉ ተላብዮም። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ኣሜሪካን ኢራንን ትማሊ 9 ሰነ ሰፊሕ ምልውዋጥ መጥቃዕትታት ከም ዘካየዳ ማዕከናት ዜና ኣቃሊሐን። ሓለዋ ሰውራ ኢራን ኣብ ክሊ ኣየር መጻብቦ ሆርሙዝ ኣብ ኮሎላ ንዝነበረት ሄሊኮፕተር ሃገሩ ከም ዘውደቐ ዝኸሰሰ ማእከላይ እዝ ኣሜሪካ፣ ከም መልሰ ግብሪ ናቱ ኣብ ዝተፈላለየ ዕላማታት ኢራን ከም ዘጥቅዐ ሓቢሩ። ነቲ ክሲ ዝነጸገ ሓለዋ ሰውራ ኢራን ብወገኑ፣ ኣብ ዞባ ማእከላይ ምብራቕ ኣብ ልዕሊ ዝርከብ 21 ዕላማታትን ረብሓታትን ኣሜሪካ መጥቃዕቲ ከም ዘካየደ ነጺሩ። በዚ መሰረት፣ ኢራን ኣብ ባሕሬን፣ ኩዌትን ዮርዳኖስን ኣብ ዝርከብ ወታደራዊ መደበራት ኣሜሪካ ናይ ሚሳይላትን ድሮናትን መጥቃዕቲ ኣካይዳ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂን ኣሜሪካን እስራኤልን ኣብ ልዕሊ ሃገሩ ዘካየድዎ ወታደራዊ ተጻብኦ ዓጸፌታ ምላሽ ከም ዝወሃቦ ብምጥቃስ፣ ክልቲኤን ሃገራት ዲፕሎማስያዊ ዘተ ከቐድማ ጸዊዑ ኣሎ። ፕረዚደንት ዶናልድ ትራምፕ ብወገኑ፣ ኢራን ከቢድ ዋጋ ዘኽፍላ ወታደራዊ ምንቅስቓስ ተካይድ ከም ዘላ ኣጠንቂቑ። ወታደራዊ ዓቕማ ንምድንፋዕ ትሰርሕ ዘላ ህንዲ፣ ንፈለማ እዋን ኣብ ዕጥቂ ምክልኻላ ኒኩለሳዊ ጽዋር ከም ዘዋፈረት ይግለጽ ኣሎ። ገለ ካብቲ ጽዋር ጸጥታ ማያዊ ኣካላት ንምውሓስ ኣብ ሳብማሪናት ክዋደድ ምዃኑ ተሓቢሩ ኣሎ። እቲ ስጉምቲ ብፍላይ ንጎረቤታን መቐናቕንታን ዝኾነት ፓኪስታን መልእኽቲ ዘመሓላልፍ ምዃኑ እዮም ወታደራውያን ተንተንቲ ዝእምቱ። ብመሰረት ጸብጻባት ኣብ ሽወደን ዝመደበሩ ኣህጉራዊ ትካል መጽናዕትን ሰላም፣ ህንዲ 190 ኒኩለሳዊ ጽዋር፣ ጎረቤታ ፓኪስታን ድማ 170 ተመሳሳሊ ጽዋር ከም ዝውንና ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ህንዲ ምምዕባል ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይላት ከም ተስፍሖ ሓቢራ ኣላ። ፓኪስታን ኣብ ሉዓላዊ ግዝኣት ሃገሩ ደብዳብ ነፈርቲ ከም ዘካየደት መንግስቲ ኣፍጋኒስታን ከሲሱ። በቲ ብ9 ሰነ ኣብ ኣውራጃ ኩናር ዝተኻየደ መጥቃዕቲ ዝበዝሑ ቆልዓ ሰበይቲ ዝርከብዎም 26 ሰባት ከም ተቐትሉን ዓሰርተታት ከም ዝቖሰሉን ሰብ መዚ ጸጥታ ኣፍጋኒስታን ሓቢሮም። ይኹን እምበር ፓኪስታን ኩሎም ግዳያት ናይቲ መጥቃዕቲ ሽበራውያን ዕጡቓት ምዃኖም ኣፍሊጣ ኣላ። ፓኪስታን ኣብ ጎረቤት ኣፍጋኒስታን ዓስኪሮም ንዘለዉ ንእትገልጾም ሽበራውያን ዕላማ ዝገበረ ተደጋጋሚ መጥቃዕትታት ከም ተካይድ ዝፍለጥ ኮይኑ፣ ኣፍጋኒስታን እቲ ስጉምቲ ንሉዓላውነታ ዝጥሕስ ምዃኑ ብምውቃስ መልሰ ግብሪ ክትህበሉ ጸኒሓ ኣላ። በዚ ድማ ኣብ መንጎአን ተደጋጋሚ ምልውዋጥ መጥቃዕትታት ክካየድ ከም ዝጸንሐ ጸብጻባት የረድኡ። ኣብዚ ዓመት እዚ ኣብ መንጎ ሰራዊት ክልቲአን ሃገራት ብዝተኻየደ ምልውዋጥ መጥቃዕትታት ካብ ክልቲኡ ወገን ልዕሊ 600 ሰባት ከም ተቐትሉ ይግለጽ። ማሌዥያን ጃፓንን ኣብ ጉዳይ ባህርያዊ ጋዝ፣ ነዳዲ፣ ሕርሻን ብርቂ ማዕድናትን ክተሓጋገዛ ዘኽእለን ስምምዕ ከቲመን። እቲ ስምምዕ ቀዳሞት ሚኒስትራት ናይተን ሃገራት ሎሚ 10 ሰነ ኣብ ከተማ ቶኪዮ ጃፓን ኣብ ዘካየድዎ ዝርርብ እዩ ተኸቲሙ። ብመሰረት እዚ ስምምዕ እዚ ማሌዥያ ዓመታዊ 2 ሚልዮን ቶን ብመልክዕ ፈሳሲ ዝዳሎ ባህርያዊ ጋዝ ናብ ጃፓን ክትልእኽ እያ። እዚ ን20 ዓመታት ከም ዘቕጽል ዝተገልጸ ውዕል ሕጽረት ተፈጥሮኣዊ ጋዝ ጃፓን ንምቅላል እወታዊ ተራ ከም ዝህልዎ ይእመት። ዝዓበየ ጠለባት ባህርያዊ ጋዝን ነዳድን ካብ ሃገራት ማእከላይ ምብራቕ ክትረኽቦ ዝጸንሐት ጃፓን ኣብቲ ዞባ ተፈጢሩ ዘሎ ዘይርጉእ ኩነታት ብኸቢድ ጸልይዋ ከም ዘሎ ጸብጻባት የረድኡ። ዩክሬንን ላትቪያን ትማሊ 9 ሰነ ኣብ ምምዕባል ሰብ ኣልቦ ነፈርቲ ዘተኮረ ወተሃደራዊ ስምምዕ ተፈራሪመን። እቲ ስምምዕ ዝተኸተመ ፕረዚደንት ዩክሬን ቮሎዲሚር ዘለንስኪን ሓድሽ ቀዳማይ ሚኒስተር ላትቪያ ኣንድሪስ ኩልበርግስን ኣብ ከተማ ታሊን ኢስቶንያ ኣብ ዘካየድዎ ርክብ እዩ። እቲ ስምምዕ ክልቲአን ሃገራት ሰብ ኣልቦ ነፈርቲ ብሓባር ንምፍራይ፣ ናይ ውግእ ተመክሮን ቴክኖሎጂን ንምልውዋጥን ወተሃደራዊ ዓቕምን ንምዕባይ ዝዓለመ እዩ። ከም ኣካል እቲ ስምምዕ ዩክሬን ኣብ ምስራሕ ድሮናት ዝነጥፉ ክኢላታት ናብ ላትቪያ ክትልእኽ ምዃና ተፈሊጡ ኣሎ። ዩክሬን ኣብ ዝሓለፈ ወርሒ ጉንበት እውን ምስ ሊትዌንያ ተመሳሳሊ ስምምዕ ከም ዝኸተመ ዝዝከር እዩ። ፕሬዚደንት ዘለንስኪ ኣስታት 20 ሃገራት ኣብ መዳይ ሰብ ኣልቦ ነፈርቲ ዘተኮረ ወተሃደራዊ ስምምዕ ምስ ዩክሬን ክኽትማ ተገዳስነት ከም ዘለወን ኣብ ዝሓለፈ ወርሒ ጉንበት ምግላጹ ዝዝከር እዩ። ሩስያ ወተሃደራዊ ዓቕማ ንምምዛን ምዃኑ ዝገለጸቶ ልምምድ ሓይሊ ባሕሪ ኣብ ባሕሪ ባልቲክ ኣካይዳ። ኣብቲ ብ8ን 9ን ሰነ ዝተኻየደ ስምምዕ 10 ነፈርቲ ኲናትን ክልተ መራኽቢ ውግእን ከም ተሳተፋን ሰራዊቱ ዕዉት ፈተነ ሚሳይል ከም ዘካየደን ሚኒስትሪ ምክልኻል ሩስያ ኣፍሊጡ ኣሎ። ዕላማ እዚ ልምምድ ዓቕሚ ሓይሊ ባሕሪ ሩስያ ክብ ብምባል ሉዓላውነት ሃገሩ ንምውሓስ ምዃኑ እቲ ሚኒስትሪ ሓቢሩ ኣሎ። ሩስያ ነዚ ልምምድ ዘካየደት ኪዳን ሰሜን ኣትላንቲክ ኔቶ ኣብቲ ዞባ ካብ 4 ሰነ ጀሚሩ ን16 መዓልታት ዝቕጽል ተመሳሳሊ ልምምድ ኣብ ዘካየደሉ ዘሎ እዋን እዩ። ኣብቲ ልምምድ 15 ኣባል ሃገራት፣ 6,000 ወታደራትን 20 መራኽብን ኲናትን ይሳተፉ ኣለዉ። ኔቶ ጸጥታ ሃገራት ባልቲክ ዝኾነ ኣባላቱ ንምውሓስ ብዝብል ምኽንያት ኣብቲ ከባቢ ዘካየዶ ምንቅስቓሳት ኣሓይልዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ነቲ ምንቅስቓስ ብዕቱብ ትከታተሎ ዘላ ሩስያ ክመጻ ዝኽእል ስግኣት ንምምካት ተመሳሳሊ ወታደራዊ ምንቅስቓሳት ተካይድ ከም ዘላ ጸብጻባት የረድኡ። ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ብቫይረስ ቡንዲቡግዮ ዝስዕብ መልከፍቲ ሕማም ኢቦላ ብልዑል ናህሪ ይላባዕ ከም ዘሎ ሚኒስትሪ ጥዕና እታ ሃገር ኣፍሊጡ። ቁጽሪ ናይቶም በቲ ቫይረስ ከም ተለኽፉ ዝተረጋገጹ ሰባት ኣስታት 600 ከም ዝበጽሐን ናብ ካልእ ከባቢታት ይልሕም ከም ዘሎን ዝሓበረ እቲ ሚኒስትሪ፣ በዚ ተርእዮ ዛጊት 115 ሰባት ከም ዝሞቱ ነጺሩ። ኣብታ ሃገር ብ8 ሰነ ጥራይ 48 ዝተረጋገጹ ሕሙማትን 14 ሞትን ከም ተመዝገበ ሚኒስትሪ ጥዕና ኮንጎ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ኣብተን ማእከል ናይቲ ለበዳ ዝኾና ኣውራጃታት ኢቱሩን ኪቩን ብሰንኪ ዘሎ ጸጥታዊ ጸገማትን ድኹም ትሕተ ቅርጺ ጥዕናን ነቲ ለበዳ ንምቁጽጻር ዝካየድ ጻዕርታት ብኣሉታ ጸልይዎ ከም ዘሎ ተገሊጹ። ዲሞክራሲያዊት ሪፓብሊክ ኮንጎን ኡጋንዳን ብለብዒ ሕማም ኢቦላ ከም ተጠቕዓ ብ15 ጉንበት ምእዋጀን ዝፍለጥ እዩ። ኣብ ዲሞክራሲያዊት ሪፓብሊክ ኮንጎ ድሕሪ እቲ ኣብ 1976 ንፈለማ እዋን ኣብ ወሰናስን ፈለግ ዛየር ዝተራእየ ቫይረስ ኢቦላ ሓድሽ ለበዳ ናይቲ ሕማም ክኽሰት እዚ ንመበል 17 ግዜ ምዃኑ ጸብጻባት ይሕብሩ። ሕማም ኢቦላ ብምትንኻፍ ፈሳሲ ሰብነትን ዝተለኽፈ ሰብ ዝተጠቕመሉ መሳርሒታት ብምጥቃምን ከም ዝመሓላለፍ ክኢላታት ጥዕና ይሕብሩ። ህዝባዊት ሪፓብሊክ ቻይናን ሪፓብሊክ ደቡብ ኣፍሪቃን ወተሃደራዊ ምትሕብባረን ንምድልዳልን ንምድንፋዕን ኣብ ምርዳእ በጺሐን። እቲ ምርዳእ ዝተበጽሐ ናብ ደቡብ ኣፍሪቃ ምብጻሕ ዝፈጸመ ሚኒስተር ምክልኻል ቻይና ዶንግ ጁን ኣብ ከተማ ፕሪቶርያ ምስ ሚኒስተር ምክልኻል እታ ሃገር ኣንጂ ሞችጋን ኣብ ዘካየድዎ ርክብ እዩ። ኣብቲ ርክብ ክልቲኦም ሚኒስተራት ኣብ መንጎ መራሕቲ ሃገራቶም ዝተበጽሐ ስትራቴጂያዊ ምርዳእን ስምምዓትን ንምትግባር ዘለዎም ቅሩብነት ኣረጋጊጾም። ብዘይካዚ ኣብ ፍሉይ ስልጠና፣ ወተሃደራዊ ትምህርትን ምዕባለ ዓቕሚ ኣባላትን ዝካየድ ምትሕብባር ንምዕማቕ ተሰማሚዖም። እዚ ከምዚ ኢሉ እንከሎ፣ ክልቲኦም ወገናት ኣብ ዞባውን ኣህጉራውን ምዕባለታትን ሓባራዊ ኣገዳስነት ዘለዎም ጉዳያትን ሰፊሕ ዘተ ኣካይዶም። ህዝባዊት ሪፓብሊክ ቻይናን ሪፓብሊክ ደቡብ ኣፍሪቃን ኣቐዲመን ወተሃደራዊ ዝምድና ንምድንፋዕን ኣህጉራዊ ዞባውን ጸጥታ ንምውሓስን ዘኽእለን ስምምዓት ከም ዝኸተማ ጸብጻባት የረድኡ። ክልቲኤን ሃገራት ኣብ ወተሃደራውን ጸጥታውን መዳያት ጥራይ ዘይኮነ፣ ቁጠባውን ካልእን ዝምድናታት እውን እናደንፍዐ ይኸይድ ከም ዘሎ ጸብጻባት ይጠቕሱ። ዜናታት ንምዝዛም ኣርእስተ ዜና ክደግመልኩም። ፕረዚደንት ኢሳያስ ኣፈወርቂ ኣብ ኣፍረይትን ወሃብቲ ኣገልግሎትን ትካላት ዑደት ኣፈጺሙ። ኤርትራን ግብጽን ዝምድናታተን ኣብ ኩሉ መዳያት ንምድንፋዕን ንሓባራዊ ጸጥታ ክሰርሓን ተሰማሚዐን። ዓለም ለኻዊ መዓልቲ ድሕነት መግቢ ተዘኪራ። ኣሜሪካን ኢራንን ሰፊሕ ምልውዋጥ መጥቃዕትታት ከም ዘካየዳ ተቓሊሑ። ህንዲ ንፈለማ እዋን ኣብ ዕጥቂ ምክልኻላ ኒውክለሳዊ ኣጽዋር ከም ዘዋፈረት ተገሊጹ። ፓኪስታን ኣብ ሉዓላዊ ግዝኣት ሃገሩ ደብዳብ ነፈርቲ ከም ዘካየደት መንግስቲ ኣፍጋኒስታን ከሲሱ። ንሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።